الرابع عشر፣ መበል 14 ኤክሰርሳይዝ ወይ ተድሪብ ወይ ምልማድ። التدريب الرابع عشر፣ 14፣ الرابع عشر። التدريب الرابع عشر። مثال፣ مثال ማለት ኤክሰርሳይዝ ወይ ኤግዛምፕል፣ ሶሪ፣ ኤግዛምፕል ወይ ምሳሌ። مثال 1፣ مثال 2፣ مثال 2። እወ፣ ክልተ ምሳል ሂቡና ኣሎ እዚ። ሕጂ እዚ ንኽንፈልጥ ምሳል ሂቡና ኣሎ። من أنت؟ ኦኬ፣ ሕጂ እዚ መን ካብቲ ኣስማት ናይ ሕቶ፣ أين ኢልና ንቦታ ኣበይ ማለት እዩ። كم ክንደይ ማለት እዩ። هل ዶ ማለት። መን ድማ ካብዚአን ንቐጽል፣ ካብ أسماء الاستفهام ዝበሃላ ኣብቲ ናይ ሃንድኣውት ቀደም ኣምጺእናዮ ነርና፣ ዳሕራይ ምስ ከበደና ገዲፍናዮ፣ ግን ሕጂ መጺ ኣሎ በብዓይነቱ። መን ካብቲአን ናይ ሕቶ ዓይነት እየን። من أنت፣ መን ኢኻ? من أنت ከምታ ትግርኛ መን፣ መን፣ من أنت፣ መን ኢኻ? من أنت ሕጂ ይሓትት ኣሎ። من أنت ኢልዎ። ኣብዚ ሕጂ በክሪ ጽሒፉ ኣሎ። ክዛረብ ዝግባእ በክሪ እንታይ ይብል ኣሎ? أنا بكر። أنا ማለት እንታይ? ኣነ። ከምዛ መን፣ መን ብትግርኛ ከማን ቀረባ እዩ። من أنت፣ መን ኢኻ? أنت ኣብ ቅድመይ ዘሎ ሰብ ክዛረብ እንከለኹ ንወዲ ተባዕታይ من أنت ኣብ ቅድመይ ዘሎ እዩ። من أنت ምሳይ ዘሎ أنت ክብሎ እየ። ምሳይ ዘየለ ግን أنت ኣይብልን እየ። أنت ንጥቓይ ዘሎ እዩ። مخاطب ምስ ኣድረስ ዝገብሮ ሰብ። من أنت؟ أنا بكر፣ ኣነ በክር እየ ይብለኒ ኣሎ። ኣብዚ ኸ من أنت፣ من أنت፣ ሶሪ፣ أنت ኣይኮነትን። أنت ንወዲ፣ እዚኣ ንጓል። من أنت፣ መን ኢኺ? أنا خديجة፣ ኣነ ኸዲጃ። ሕጂ እቲ እንተ ደኣ ኣስተባሂልና أنت أنت ይፈላለ ኣሎ። أنا ግን ኣይፈላለን እዩ። ወዘር ጓል ኮይና أنا ክትብል እያ፣ ወዲ ኮይኑ أنا ክብል እዩ። ኣነ፣ أنا ማለት ኣነ ኸዲጃ እየ፣ ኣነ በክሪ እየ። ኣነ ኸዲጃ እየ፣ ኣነ በክሪ እየ። እዚ أنا መልሲ ክህብ እንከለኹ ኣነ أنا እየ። እዚኣ ግን من أنت፣ መን ኢኺ፣ መን ኢኻ? ከምታ ብትግርኛ መን ኢኻ፣ ታ፣ መን ኢኺ፣ ቲ። يا جماعة ኣስተብህሉ፣ والله أقرب شيء، أقرب لغة፣ ዝቐረበት ላንጉጅ ንዓረብ። ወላ እቲ كسرة وفتحة the same እዩ። من أنت፣ መን ኢኻ፣ ታ። من أنت፣ መን ኢኺ? أنا خديجة، أنا بكر። ኣብዚ ኸ من أنت እንሀለ ሽም ናይ መሓመድ ሂቡና። እንታይ ክንምልስ ኢና ኣብዚ? خلاص፣ ክልተ ኤግዛምፕል ሂቡና፣ ሕጂ የእትወና ኣሎ ኣብቲ ኤክሰርሳይዝ። من أنت ሽም ናይ መሓመድ ሂቡና ኣሎ። እንታይ ክብል ኣለኒ ኣብዚ? أنا محمد. أيوة. أنا محمد. من أنت ኣብዚ ፋጥማ ሂቡና ኣሎ። እንታይ ክብል ኣለኒ ኣብዚ? أنا فاطمة. أنا فاطمة. أيوة. أنا ኣይትቕየርን እያ። ኣነ ማለት እዩ። ግን أنت ወይ أنت ይቕየር እዩ። ኣብዚ ኸ? ኣብዚ ሕጂ أنت أنت ምሳይ ኣብ ጥቓይ ዘሎ ሰብ ክዛረቦ እንከለኹ እዩ። ኣብዚ ኸ ዘየለ ሕጂ። من هو? هو ንዘየለ ምሳይ። መን እዩ? هو محمد. أيوة. መን እዩ? من هو? هو ማለት መን እዩ ንሱ? من هو? هو ክብል እንከለኹ ምሳይ የለን። ብዛዕባ ሓደ እየ ዝዛረብ ዘለኹ። ሕጂ እንታይ ክብል እየ? من هو እንተኾይኑ እቲ ኩሉ ሻዕ እቲ ናይ ሕቶ ሽም ኣይደግሞን እየ። ከምዚ ሕጂ من፣ أين፣ هل ንሕቶ ጥራይ እምበር እቲ መልሲ ክመጽእ እንከሎ እዚኣ من ኣይትድገምን እያ። من هو? هو ክብል እየ፣ ካብዚ ክጅምር እየ። هو محمد። ኣብዚ ኸ من هي? መን እያ ንሳ? ንህለ ሂንት ሂቡኒ ኣሎ ኣብዚኣ ሽም። هي فاطمة. هي فاطمة. هي ንሳ ፋጢማ። ሕጂ التدريب الخامس عشر، الخامس عشر መበል ኣነ ሕቶ ኣላትኒ ኡስታዝ። تفضل، تفضل، تفضل. ኩሉ ግዜ ክሓተካ ብል ኣብዛ መውዱዕ እዚኣ ይርስዖ። ብዙሕ ኣብዚ ቴክስት ገለ ዝሰደልካ ሰብ ናይ مبروك عليك ወይ ድማ بارك الله فيك። ሕጂ حرف الياء ይውስኹላ ኣብቲ መጨረሽታ። ጌጋ ድያ ወላስ should be كسرة? No, no, كسرة، كسرة. እቲ ያእ ሲ ጌጋ እዩ ማለት። እወ፣ ጌጋ እዩ፣ ጌጋ እዩ። كسرة ጥራይ። ኦኬ፣ كسرة ክኸውን ኣለዎ። بس كسرة፣ እወ። كسرة እንተ ደኣ ንወዲ ተባዕታይ ኮይኑ فتحة عليك። እወ። ጓል ኮይና ዓለይኪ እምበር የለን እቲ ያእ፣ በስ ጌጋ። ጌጋ እዩ። ኣይዋ። ኦኬ። ባረከላሁ ፊክ። ሹክራን። ኦኬ። التدريب ال15 መበል 15 ኤክሰርሳይዝ። أجب። أجب ሕጂ ትእዛዝ እዩ። أجب መልሲ ሃብ። أجب ثم፣ ሕጂ ثم መጽያ ድማ። ثم أجب ثم اكتب። ثم እንታይ ማለት እዩ? ثم ከም ዋ ማለት እዩ። أجب واكتب ማለት እዩ። መልሲ ሃብ፣ ጸሓፍ። መልሲ ሂብካ ጸሓፍ ከማን። ጥራይ መልሲ ብኣፍ ዘይኮነስ ጸሓፍ። ثم اكتب። ሕጂ እንታይ እቲ ፍልልይ ኣብ መንጎ ثم ዋ? ዋ ኢሚድየትሊ ዝኸውን ነገር እዩ። ثم ግዜ፣ say for example أجب ثم اكتب ተዝኸውን መልሲ ሃብ፣ ጸሓፍ። Say for example እዚ in 1 minute ንገብሮ፣ أجب ثم اكتب፣ ሸዓን ሸዓን። ግን أجب ثم اكتب፣ መልሲ ሃብ፣ ثم اكتب። ثم እንተ መጽያ ግዜ ይህበካ ኣሎ። Say for example أجب واكتب እንተ ደኣ ኣብ 2 ደቂቕ ትገብሮ ኮይኑ፣ أجب ثم اكتب ኣብ 5 ደቂቕ ወይ ኣብ 10 ደቂቕ ወይ ኣብ ሰዓት ግዜ ኣሎ። ثم ንውሕ ዝበለት እያ ነቲ ግዜ። That's why ኣብ ቁርኣን እንተ ደኣ ርኢኻ፣ ኣብዚ ናይ የውም ኣልቅያማ ገለ ክዛረብ እንከሎ ረቢ ثم ይብል። ላኑ ግዜ ኣሎ፣ ኣብቲ ሓያት፣ ኣብቲ ዱንያ ንዝጸንሖ ግዜ ስለ ዘለ ብثم ገለ። ግን ሸዓን ሸዓን ዝኸውን እንተ ደኣ ኮይኑ ወይ ፋእ ወይ ዋው ይጥቀም። Even though እቲ ሚኒንግ ሓደ እዩ፣ ግን እቲ ግዜ ይፈላለ እዩ። أجب ثم اكتب። መልሲ ሃብ፣ ብእንግሊሽ ثم and and እዩ። ብዓረብ ግን ማሻኣላህ لغة القرآن በብዓይነት ፍልልይ ኣለዎ፣ ናይ ግዜ ፍልልይ። ثم ንውሕ ዝበለ ግዜ ኣሎ። ዋ ግን ወይ ፋእ ሽዑን ሽዑን ማለት እዩ። أجب ثم اكتب። መልሲ ሃብ and write ግን ግዜ ኣለካ ማለት። ثم اكتب longer time ወይ ፕሊዝ በል። እንሀል ሕጂ هل أنت من باكستان؟ هل أنت من باكستان؟ هل ሕጂ ሕቶ እዩ። هل ማለት ቅድሚ ሕጂ ወሲድና ኢና። أنت ንስኻ። هل أنت ንስኻ ካብ ፓኪስታን ድኻ? هل أنت من باكستان؟ መልሲ እንታይ ክኸውን እዩ ሕጂ? ንሓስበሉ ኣለና። ንኺድ ኣብ ካልኣይቲ። ንምለስ ኢና ዳሕራይ። هل أنت ካብ ፓኪስታን ድኻ? أنت። هل أنت من باكستان؟ ኣብዚ ኸ هل أنت من أمريكا؟ ንስኻ ካብ ኣሜሪካ ድኻ? هل أنت من أمريكا؟ هل أنت من فرنسا؟ ንስኻ ካብ ፍራንስ ድኻ? ካብ ፈረንሳ። هل أنت من فرنسا؟ هل أنت من الهند؟ ንስኻ ካብ ኢንድያ ድኻ? ህንድ፣ ኢንድያ። من الهند። هل أنت من اليابان؟ ካብ ጃፓን ድኻ? هل أنت ሕቶ እዩ። ዶ ድኻ ዶ ወይ ድኻ? هل أنت من اليابان؟ ሕጂ هل أنت، هل أنت، هل أنت، هل أنت እውን ክትብል ትኽእል ኢኻ። هل أنت ጽሒፎም እምበር፣ هل أنت من باكستان؟ هل أنت من أمريكا؟ هل أنت من فرنسا؟ هل أنت من الهند؟ هل أنت من اليابان؟ Doesn't matter. أنت ወይ أنت፣ ንጓል ወይ ንወዲ። ሕጂ እቲ መልሲ እንታይ እዩ? هل أنت፣ أجب ኢሉና። መልሲ ሃብ፣ ثم اكتب። ድሕሪኡ ድማ ጸሓፍ። መልሲ ሂብካ ጸሓፍ። ثم ኢልና ታይም ኣለዎ። هل أنت من باكستان؟ መልሲ እንታይ እዩ ሕጂ? نعم. نعم. أنا من باكستان. ኣይዋ፣ እቲኣ أنت ዝነበረት ኣብ أنا ገምጢልናያ። ቢኮዝ نعم ኣነ እየ ዝዛረብ ዘለኹ። ኣብዚ ግን ምስ ሰብ ክዛረብ እንከለኹ أنت ንስኻ እብል ኣለኹ። ኣብዚ ግን ኣነ ክብል እኮ እንተ ደኣ ኮይነ እዚኣ أنت ትቕየር ኣላ ኣብ أنا፣ أنا፣ ኣነ፣ I። نعم أنا من باكستان. لا لست من باكستان. ኦኬ፣ تفضل. هل أنت من أمريكا؟ أيوة. نعم، أنا من أمريكا. أيوة. لا، لست من لست. أيوة، لست. لست من أمريكا. أيوة. ليس ነይራ ኣብቲ። ግን ኣብዚ ሕጂ لست لأنه ኣነ ስለ ዝዛረብ ዘለኹ ኣይኮንኩን እብል ኣለኹ። لست من أمريكا. هل أنت من فرنسا؟ تفضل، ሶሪ። هل أنت من فرنسا؟ أيوة. نعم، أنا من فرنسا. أيوة. لا، لست من فرنسا. نعم. هل أنت من الهند؟ نعم، أنا من الهند. لا، لست من الهند. أيوة. هل أنت من اليابان؟ نعم، أنا من اليابان. لا، لست من اليابان. أيوة. ኩለን ከነብለን ኣለና። ኣቡ ዓብደላ፣ ኡሙ ረሻ፣ ኩለን ክንሳተፍ ኣለና ኣብዚ። ኦኬ። ኣብ ኩሉ ሕጂ ኮንፊውዝ ገይርከና ኣቡ ወሊድ፣ ካበይ ደኣልካ? ጻወት እየ ዘለኹ። ኦኬ። هل أنت من باكستان؟ نعم، أنا من باكستان. لست، لا، لا. لا. لست من باكستان. لا، لست من باكستان. نعم. هل أنت من أمريكا؟ نعم، أنا من أمريكا. لا، لست من أمريكا. أيوة. ክልተ መልሲ ምሽ? أيوة. هل أنت، ንዓይ ግን هل أنت ክኸውን ኣለዎ ምሽ? هل أنت من فرنسا؟ أيوة. نعم، أنا من فرنسا. أيوة. لا، لست من فرنسا. أيوة. أوكي. هل أنت من الهند؟ نعم، أنا من الهند. ዳሕራይ ወይ ድማ? لا. ወይ ድማ لا، لست من الهند. أيوة. هل أنت من اليابان؟ أيوة. نعم، أنا من اليابان. ወይ ድማ لا، لست من اليابان. أيوة، ما شاء الله. أبو عبد الله. أيوة، ጽቡቕ፣ ما شاء الله. أبو عبد الله. يا. أيوة. تفضل. أوكي. ተራኻ። تفضل. أوكي. هل أنت من باكستان؟ نعم، أنا من باكستان. أيوة. ወይ ድማ لا. لا، لست من باكستان. أيوة. هل أنت من أمريكا؟ نعم، أنا من أمريكا. أيوة. ወይ ድማ? لا، لست من أمريكا. أيوة. هل أنت من فرنسا؟ نعم، أنا من فرنسا. ወይ ድማ لا، لست من فرنسا. أيوة. እዚኣ ድማ هل أنت من الهند؟ نعم، أنا من الهند. ወይ ድማ لا، لست من الهند. እዚ ድማ እንታይ እዩ? ካብ ምንታይ ዓዲ ኢኻ? እዚኣ እባ هل أنت من اليابان؟ ንስኻ ሲ ካብ ጃፓን ዲኻ? هل ሕቶ ማለት እዩ። أنت ንስኻ፣ من ካብ፣ يابان ድማ ጃፓን ማለት እዩ። نعم እወ፣ أنا من يابان። እወ ኣነ ካብ ጃፓን እየ። ወይ ድማ لا، لست من يابان. أيوة.